ሰላም ጥዕና ሃበለይ ኣብ ኩሉ ኩርናዓት ዓለም ኮይንኩም መደባት መረብ ኒውስ ኣብ መከታተሊ ትርከቡ ክቡራት ተኸታተልቲ እምባርክስ ነዚ ሰዓት ዘዋደድናዮም ሓደሽቲ ሓበሬታታት ሒዝናልኩም መፂና ኣለና ንምክትታልኩም ንዕድም ኣብ ዶባት ኢትዮጵያን ሱዳንን ዝተወልዐ ኩናት ኣድማሱ በመስፋሕ ሕዚ ድማ ሓይልታት መንግስቲ ሱዳን ዶብ ኢትዮጵያ ጥሒሶም ከበድቲ መጥቃዕትታት ይፍጽሙ ከም ዘለውን እቲ ንሓይልታት RSF ክሕግዝ ዝቐኒ ናይ ኢትዮጵያ መከላኸሊ ሓይሊ ድማ ንድሕሪት ከም ዘንሰሓበን ፍርቂ ሓይሉ ድማ ምሩኽን ድምስሱን ከም ዝኾነን ሓይልታት መንግስቲ ሱዳን ድማ ዓበይቲ ስርሒታት የካይዱ ከም ዘለውን ዝበፅሐና ዘሎ ሓበሬታታት ኣመላኺቱ ኣሎ እዚ ብዝርዝር ክንሪኦ ኢና ኣብ ሙሉእ ከባቢታት ምዕራብ ትግራይ ብፍላይ ድማ ኣብ ሑመራን ከባቢያን ዓብይ ወጥሪ ከም ብሓድሽ ተላዒሉ ኣሎ ክብሉ ሓበሬታት ዘብፅሑልና ካብቲ ከባቢ ምንጭታትና ሓቢሮም ኣለው ናይዚ ወጥሪ መበገሲ ድማ ኣብ ቀረባ ግዜ ኩናት ክለዓልዩ ሓይልታት ትግራይ ኣብ መድላውዮም ዘለው ዝብል ስጋታት ዝብል ኮይኑ በዚ መሰረት ድማ እቶም ነቲ ከባቢ ወሪሮም ሒዞም ዘለው ሓይልታት በብመዓልቱ ኣኼባ ይካይዱ ከም ዘለውን ሓይልታቶም የንቀሳቐሱን ይውድውን ከም ዘለውን ዝበፅሐና ሓበሬታ ኣመላኺቱ ኣሎ እዚ እውን ብዝርዝር ናባኹም ክንብሎ ኢና ብሰንኪ ኣብ ክልል ኣምሓራ ዝካየድ ዘሎ ኩናት ፋኖ ምክልኻል ሃገር ኢትዮጵያን ኣብ ደቡብ ጎንደር ጥራሕ ልዕሊ 30 ሓለፍቲ መንግስቲ ከም ዝተቐትሉን ዝበፅሐና ሓበሬታ ኣቃሊዑ ኣሎ ብዛዕባ እዚን እቲ ኣብ ክልል ኣምሓራ ዝካየድ ዘሎ ህልው ኩናት ናይ ፋኖ ናይ ምክልኻል ኢትዮጵያን ዝምልከት ሓድሽ ሓበሬታ ኣለና እዚ እውን ናባኹም ብዝርዝር ክነብሎ ኢና ኣብ ዶባት ኢትዮጵያን ሱዳንን ዝተወልዐ ኩናት ኣድማሱ በመስፋሕ ሕዚ ድማ ሓይልታት መንግስቲ ሱዳን ዶብ ኢትዮጵያ ጥሒሶም ከበድቲ መጥቃዕትታት ይፍጽሙ ከም ዘለውን እቲ ንሓይልታት RSF ክሕግዝ ዝቐኒ ናይ ኢትዮጵያ መከላኸሊ ሓይሊ ድማ ንድሕሪት ከም ዘንሰሓበን ፍርቂ ሓይሉ ድማ ምሩኽን ድምስሱን ከም ዝኾነን ሓይልታት መንግስቲ ሱዳን ድማ ዓበይቲ ስርሒታት ይካይዱ ከም ዘለውን ዝበፅሐና ሓበሬታ ኣመላኺቱ ኣሎ ከም ዝፍለጥ ኣብ ዝሓለፈ ሒደት መዓልትታት ክካየድ ዝቐነየ ሓያል ውግእ ኣብ ከባቢታት ዶብ ናይ ኢትዮጵያን ናይ ሱዳንን ዘዋስንዎ ከባቢታት ናይ ቤንሻንጉል ጉሙዝ ክልል ኣብቲ ከባቢ ናይ RSF ሓይልታት ከም ዝንቀሳቐሱ ዝፍለጥ ኮይኑ ኢትዮጵያ ድማ ብሕቡእ ነቲ ሓይሊ ንሱ ክትዋፍርን ክትሕግዝን ብዝወፅእ ሓበሬታ ኣቃሊዑ ነይሩ ብዝሓለፈ ሕዚ ድማ እቲ ኩናት ተበኣኢሱ ቀፂሉ ኣብ ዝሓለፈ ሒደት መዓልትታት ድማ ኩምሩክ ዝተባሃለት ወሳኒት ዝተባሃለት استراتيجيكاويت كتما توم اب RSF ويكا بجنرال حمدان دغالو زمرحو حيلتات كم زقصصروا وانا تناغرو نيروم يخون دامبر حزي اتي خويناتات اتي زلو خوينات حزون بزخف ملكعو تبا يسو قصيلولو اتوم حيلتات ناي سودان دما اتوم بجنرال البرهان زمرحو حيلتات منغس سودان دما نتخباب زنبره ناي RSF حيلتات خفت خبابي كوغدوا خيلوم لو كوم دما اتي نعاتهم كحجز اندغاف كهبن كاب ايثيوبيا استلاخ حيل مكلخال دما ندحريت كان سحبن فرق دمسوس فرق مروخ كغورون كيلوم لو خبره تخاتلتي اتي زبصحنا حبريتا كم زملاخته دما اتي كاب سودان ناي سودان كبابتات تبغس حيلتات منغس سودان نتوم افت خباب زنورو حيلتات بمدمساس نتي دوب سغيرو ناب ايثيوبيا بمتاو حدا عبيت زبال مدقعتات نافصم يزركب كم تفت فيديو تريو زلهمون افت خباب زنورو بزحت ناي منوريا خبابتات نايتوم مكلاكيان نايتوم RSF زنقساسلو زنورو خبابتاتون اتي غزا خقاصلو خلو اتي منبريوم زنبره خقاصلو خلون زري مسلتاتون يوصي زلو اتو خينات حزون بزغدد ملكعو ناتقاصله يزركب ابز حلفه خمس فلت بجنرال البرهان زمرح منغسي سودان متنقاطان ኢትዮጵያ ውጪ ከም ዝነበረ ይፍለጥዩ ኢትዮጵያ ንRSF ካብ ምሕጋዝ ክትቆጠብ ኣለዋ እንተዚ ኮይኑ ግን ንሳብ ብዘይ ሓሰበቶ ከቢድ መጥቃዕቲ ክንፍጽመላ ከም ንኽእልን ስቆይልና ክንሪኦ ከም ዘይንኽእልን ዝብል ሓደ መጠንቀቕታ ሓዘል ዋርኒንግ ዝበልዎ ኣውፅኦም ነይሮም እዮም ንዑ ብምቕጻሊ ድማ ሕዚ ኢትዮጵያ ነቲ RSF ዝበሃል ሓይሊ ምሕጋዝ ኣያቋረፀተን ዘላ ሕዚ ድማ እቶም ናይ ሓይልታት መንግስቲ ናይ ሱዳን ድማ ከም ትሪእዎ ዘለኹም እቲ ናብ ድንበር ኢትዮጵያ ኣትዮም ኣብ ክልል ቤንሻንጉል ጉሙዝ ዝፈጸምዎ መጥቃዕቲ ሕዚ እውን ብዙሓት ኣጥቂዑና ተባሃለ ካብቲ ከባቢ ዝነበሩ ብዙሓት ኢትዮጵያውያን ድማ ተፈናቂሎም ኣለዉ ዝብል ሓበሬታ እዩ በፂሕና ዘሎ ክብረት ተኸታተልቲ እቲ ኩናት ሕዚ እውን ኣይቋረፀን ዘሎ እንተኾነ ግን እቶም ብRSF ዝበሃሉ ሓይልታት ዝተፈላለዩ ከም በዓል ኩምሩክ ዝበሃሉ ስትራቴጂካውያን ከተማታት ተቋፂርና ኢና ክብሉ ከለዉ እቶም በዓል ናይ ብጀነራል አልቡርሃን ዝምርሖ ሓይልታት ድማ ነቲ ከባቢ ሕዚ እውን መሊስና ነማሕዝ ንገብሮ ዘለና ስራሕታት ቀፂሉ ኣለኹም ድማ ብዙሓት ዓይነት ስትራቴጂካዊ መጥቃዕትታት እናፈፀምና ኢና ዝርከብ ዝብል ሓደ ሓበሬታ እውን ወፂሉ ማለት እዩ ክብረት ተኸታተልቲ ካብቲ ከባቢ ዝበፅሐና ሓበሬታ ከም ዘመላኽቶ እንተኮይኑ ግን እቶም ሓይልታት ናይ ሱዳን ወይ ከዓ ናይ መንግስቲ ሱዳን ዓበይቲ ዝበሃሉ መጥቃዕትታት ይፍፅሙ ከም ዘለውን ብሰማይን ብምድርን ስትራቴጂካውያን መጥቃዕትታት ይፍፅሙ ከም ዘለውን ኣብ ልዕሊ መከላከያ ኢትዮጵያ ድማ ከበድቲ ዝበሃሉ ክሳራታት ተውፅሖም ከም ዘለውን ኣብ ልዕሊ RSF እውን
عبيت خسارات كم دوب صحيح زي نجار زلو أفتي خبابي ناي دوب مالتون أفتي كل بينشانغول جموزن ناي دوب ناي السودان ما واسم زلو خابتات دما عبيت وقعتنا تخيلوا خم زلون بس مسيرة كحيلة منجس السودان نتي دوب سجيرو ما بناي إثيوبيا وينجزات آتيهم عبيت متقعتات كم دفعت أمني وتحابريتها عمال خيتنا زلو مالت كبرتها تلتي نفتني قصة لحابريتنا خنسجر كلنا خا أب ملؤ كبابتات معرب تجري بفلاي دما أب حمران كوابيان عبي وترخم بحدش تلاعيلو له نايزوت رزما بجس دما أب كروا جزي كونات كل علي يزبل أتوم تكازي زبزب بحلو حيلتات بجبر وجمجاميو ብዙሕ ዓይነት ስጋሃት ከም ዘለዎም እዩ እናተገለፀ ዝርከብ ሓይልታት ትግራይ ኣብ ምድላው እዮም ዘለዉ ዝብል ስጋሃት እውን ኣለዎም በዚ መሰረት ድማ እቶም ነቲ ከባቢ ወሪሮም ሒዞም ዘለዉ ሓይልታት ድማ በብመዓልቱ ኣኼባ የካይዱ ከም ዘለውን ሓይልታቶም ይንቀሳቐሱን ይውድውን ከም ዘለውን ዝበፅሐና ሓበሬታ ኣመላኺቱ ኣለኹ ብረት ተኸታተልቲ እዚ ብተደጋጋሚ ክንፀብፅቦ ዝፀናሕና ፀብፃባት እዩ ሕዚ ግን ብዝገደደ መልክዑ እቶም ብሓይልታት ደመቀ ዘውድ ዝምርሑ የተከዘይ ዘብ ዝብልዎም ንሳቶም እቶም ወረርቲ ሓይልታት ሕዚ እውን እቲ ናይ ትግራይ ሓይሊ ብዝተፈላለዩ ኣንፈታት ብዝተፈላለዩ ኣቕጣጫታት ይዳሎ ይዘሎ ንውግእ ክጅምር ይሓስበሎ ዝብል ገምጋም ከም ዝገበሩን ኣብ ሓፂር ግዜ ድማ እዚ ቦታ እዚ ሓያራ ክገብርዎ ከም ዝኽእሉን ንዓናውን መጥቃዕቲ ክፍፅሙልና ይኽእሉን እዮም ዝብል ሓደ ገምጋም ኣካይዶም ኣለዉ ከምቲ ኣብቲ ምስሊ ትሪእዎ ዘለኹም እውን ብዙሓት ኣኼባታት እናካየዱ እዮም ዝርከቡ ነቶም ሓለፍቶም ድማ ኩሉ ሓይልታቶም ኣተኣኻኺቦም ዝተፈላለዩ ቦታታት ስትራቴጂካውያን ዝበልዎም ቦታታት ንክሕዝን ብስሩዕ ንክውደብን ገይሮም ኣለዉ ኣብ ሰዓቱ እዚ ኣብ ሑመራ ብጣዕሚ በይቲ ዝበሃሉ ወጥረታት ተኸሲቶም ከም ዘለዉ እናተነገረ ዝርከብ ብዙሓት ኣመራርሓ ናይቲ ዘይሕጋዊ መምሕዳራት ድማ ብዙሓት ምስጢራዊ ዝኾኑ ኣኼባታት የካይዱ ከም ዘለውን ካብ ሑመራ ብዙሕ ዓይነት ሓበሬታታት ይወፅእ ኣሎ ክብሉ ከም ዝገምገሙን እዩ እቲ ዝበፅሐና ሓበሬታ እውን ዘቃልዕ ዘሎ ክብረት ተኸታተልቲ በዚ መሰረት እውን እዩ ሓደ ናይ ኢትዮጵያ ናይ ዋዜማ ኤፍኤም ዝበሃል ሓደ ጋዜጠኛ ናብ ምዕራብ ትግራይ ብዘይፈቁድ ከድካ ፎቶ ልዒልካ ኢኻ ሓበሬታ ወሲድካ ኢኻ ዝብሉ ሓደ ጥርጣረታት ተላዒልዎ ንሰለስተ መዓልቲ ዝኣክል እቲ ጋዜጠኛ ንሰለስተ መዓልቲ ከም ዝተኣሰረ እውን ዝበፅሐና ሓበሬታ ኣመላኺቱ ነይሩ በዚ መሰረት እውን እዩ ኣብ ሑመራ ሕዚ ዓብዪ ዝበሃል ወጥሪ ተላዒሉ ዘሎ እቲ ደመቀ ዘውዱ ዝመርሖ ሓይሊ እውን ሕዚ ብስሩዕ ንክውደብን እቲ ውዳበታቱ ድማ ኣብ ዝሓፀረ ግዜ ቦትኡ ንክሕዝን ዝተፈላለዩ ናይ ሎጂስቲክሳት ሓገዛት ድማ ካብ ክልል ኣምሓራ ንክመፀሎምን እዮም ጠሪዖም ዘለዉ እዚ ኣኼባታት ዝካየድ ዘሎ ኣኼባታት ናይቶም ዘይሕጋዊ መምሕዳራት ማለት እዩ ኩሉ ግዜ ብምስጢር ክካየድ እዮም ዝገብርዎ እዚ ድማ ነቲ ኣብኡ ዘሎ ህዝቢ ካብ ዘይምእማን ዝተበገሰን እቲ ሓበሬታና ናብ ትግራይ ክበፅሕ እዩ ብዝብል ስጋኣታትን ከም ዝኾነ እዩ ዝበፅሐና ሓበሬታ ዘቃልዕ ዘሎ ናብቲ ናይ መወዳእታ ሓበሬታና ካሕልፈኩም ከለኹ ከዓ ብሰንኪ ኣብ ክልል ኣምሓራ ዝካየድ ዘሎ ኩናት ፋኖ ምክልኻል ሃገር ኢትዮጵያን ኣብ ደቡብ ጎንደር ጥራሕ ልዕሊ 30 ሓለፍቲ መንግስቲ ከም ዝተቐተሉ ዝበፅሐና ሓበሬታ ኣመላኺቱ ኣሎ ኣብ ዝሓለፈ ከባብታት ንከተማ ደብረ ታቦር ሓዊሱ ብዙሓት ናይ ደቡብ ጎንደር ከባብታትን ናይ ጎጃም ከባብታትን ከምኡ ድማ ናይ ኣው ዝበሃል ወይ ከዓ ናይ ሰሜን ወሎ ከባብታትን ዘሎ ብዙሕ ከባብታት ብፋኖ ሓራ ወፂኡ ከም ዝነበረ ዝፍለጥ እዩ ነዚ ስዒቡ ድማ ኣብቲ ከባቢ ዝነበረ መሪሕነት ናይ ብልፅግና ሓለፍታት ብልፅግና ልዕሊ 30 ዝኾኑ ሓለፍቲ ከም ዝተቐትሉ እዩ ዝወፅእ ሓበሬታ ዘመላኽት ዘሎ ኣብ ሰዓት እዚ እውን ኣብ ሰፋሕቲ ከባብታት ናይ ኣምሓራ ኣብ መንጎ ፋኖን ኣብ መንጎ ምክልኻል ሃገርን ሰፋሕቲ ዝበሃሉ ውግኣት እናተኻየዱ እዮም ዝርከቡ ሓይልታት ፋኖ እውን ብደባይ ውግእ ብዙሓት ዝበሃሉ ዓወታት እናመዝገቡ ከም ዝኾነ እዩ ዝበፅሐና ሓበሬታ ዘመላኽት ዘሎ ከምኡ ድማ ናይ ድሮን መንቀሳቐሳት እውን ይረአ ከም ዘሎ እዩ እቲ ዝበፅሐና ሓበሬታ ዘመላኽት ዘሎ ክብራት ተኸታተልቲ ነዚ ስዒቡ ድማ ካብ ዝተፈላለዩ ከባብታት ደቡብ ጎንደር ናይ ውግእ ኩነታትን ዓብዪ ወጥሪ ኣብቲ ማሕበረሰብ ስዒቡ ከም ዘሎን እዩ ዘመላኽት ዘሎ ክብራት ተኸታተልቲ እሞ እዚ ሓበሬታ እዚ ናብ ኩሉ ማሕበረሰብና ንክበፅሕ ሼር ምግባር ከይትርስዑ ክብረት ተኸታተልቲ እዚ ሓበሬታ እዚ እንተፈቲኹሞ ከዓ ሳብስክራይብ እና ላይክ ምግባር እውን ከይትርስዑ እንተኣነ ግን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ ሰላም